سلامات بروغات اب اثيوبيا اب اريتريا اب تيغراي تركبو ناي كل غزي تخاتلتي لو معنتي كابتوم بيجست ستوري ناي عالمنا زبحالو حدا اي نباخم كبل ناي كلته صادقات معباين من اسن احوات موسين آرون تركليو اب عالمنا بزحت تاريخات አለው كم biggest story ተባሂሎም ዝተመዝገቡ كم ናይ ንጉስ ዳዊት ታሪክን ናይ ዮናታን ወዲ ነገስታት እዩ ነይሩ እቶም ነገስታት ዙፋን ክወርስ ዘውዲ ክደፍእ انتحريو نجر جن انت أيلو يوناتان بخلو زبلس أني بتقبل يكون بخلو زبلس أني بجزء أبير زتحري نجوس داويت أب كنداي نجوس داويت خنجس يجب أيلو أحلفو ذهب أيو سلزي أبتارك علم ناي نجوس داويتن ناي يوناتان فقري بطعمي biggest story توهايلو استمزغب ايو ابو عدنا دما كم ناي نغستي هنديچه ناي قدس باقوس ወይ ከዓ ጃንደረባ እንዳተባለ ዝፍለጥ እቲ ጃንደረባ ዝብል ስም እኳ ክቀሪ ስለዝግበኦ ምክንያቱ ትክክለኛ ስሙ ቅዱስ ባቆስ ስለዝኾነ ناي قدس باقوسن ناي نغست هندكن وداجنت محزنتون كابتوم اب عالمنا biggest story توهايلوم زفلطو حدا ايو እንደገና ካብ ዓድና ከይወጻኹ ናይ ንግስተ ሳባ محزنت ምስ ናይ ነጋዳይ ታምሪንውን ካብ ዓለምና ገዘፍቲ ናይ ወዳጅነት ናይ محزنت ፍቅሪ ተባሂሎም ካብ ዝተመስገቡ ሓደ እዩ ስለዚ ናፍቲ ናይ መጀመርያ ብዛዕባ ናይ ሙሴን አሮንን ሎማዓንቲ ናባኹም ከብል ቀጽለ ድማ ብዛዕባ ቅዱስ ባኮስ ናባኹም خبل እየ እዚ ታሪክ እዚ ኣብ ዩቲዩብ ቻናል ኣብ ጎጆ ፖድካስት ዝብል ክትረኽብዎ ትኽእሉ ኢኹም ከምቲ ኣብ ቲክቶክ ተባራትዑኒ ሞራል ትውኒ ዩቲዩብ ፕላትፎርም መጽእ ስለ ዘለኹ ኩብራን ተኸታተልተይ ሰብስክራይብ እንዳገበርኩም ንኽተባራትዑኒ ፍቅርኩም ንኽተርእዩኒ በዚ ኣጋጣሚ ክላወኩም ይፈቱ ናፍቲ ዓብይ ታሪክ ግን ከብሎ ግርም ናይ ሙሴን አሮንን ወዳጅነት ኣብ ዓለም ታሪክ ብፍላይ ተመዝጊቡ ይርከብ ሓደ ክልተ ኣሕዋት ምዕባይን ምንኣስን እዮም እቲ ካልኣዋይ ናይ መለኮታዊ ዓላማ ትእስስር ስለ ዘለዎም ኣብ ታሪክ ውሽጢ ካብ ዘለው ዓበይቲ ወዳጅነት ማእኸል ኣብ ሙሴን አሮንን ዙርያ ዘሎ ዘይናወጽ ትስስር በእግዚአብሔር ኃይሊ ዝተመረጹ ክልተ ኣሕዋት ህዝቦም ካብ ባርነት ከውጽኡ እዩ ምሕዝነቶም ናይ ፍቅሪ ጥራሕ ኣይነበረን እንታይ ደኣ እምነት መለኮታዊ ተልእኾ ንምፍጻም ኣጋርነት ነይሩ ሙሴ እስራኤላውያን ካብ ግብጽ ነፃ ከውጽኦም ብእግዚአብሔር ዝተመረጸ እንትኾን ነገር ግን ንርእሱ ተጠራጠረ ናይ እግዚአብሔር ንግግር ዝዘንግዐ ከምኡውን ንግግርን ቋንቋን ዝዘንግዐ ነበረ እዚ ኣብ ዘጸአት ምዕራፍ 4 ቁጽሪ 10 ክትረኽብዎ ትኽእሉ ኢኹም እዚ ዝመሰለ ዓብይ ተልእኾ ምምራሕ ኣይክእልን ኢሉ ፈሪሑ ነይሩ አሮን ዓብይ ሓው ከም ድምጺ ከምኡውን ክድግፎ ኣብ ጎኑ ጠጠው ይብል ኣብ ጉዕዞኦም ኩሉ ሙሴን አሮንን መሪሕነቶም ጥራሕ ዘይኮነስ ወዳጅነቶም ሕውነቶም ዝፍትኑ ፈተናታት ገጢምዎም እዩ በሃንሻፕ ኮይኖም
ህዝበይ ልቀቅ ዝብል ናይ እግዚአብሔር ትእዛዝ ኣብ ቅድሚ ፈርዖን ገጽ ጠጠው ኢሎም ካብ ዝወቕዑ መቕዘፍቲ ተኣምራት ኣርእዮም ግብፂ ካብ ቀይሕ ባሕሪ ምፍላይ ነገር ግን ብውድቀቶም ግዝያታት ኮይኑ ርክብም ኣይ ቅሬን ማለት እዩ ናይ እስራኤላውያን ህዝቢ እምነት አልባ ኮይኑ ናይ ወርቂ ጥጃ እናሰርሑ አሮን ጥጃ በመፍቃዱ ስሕተት ሰሪሑ ሙሴ ግን ሱኽ አይበለን የግዳስ አሮን ኣብ ሓደ ወቅቲ ኣብ ናይ ሙሴ ቦታ ከም ዝቆመ ብናይ እግዚአብሔር ገጽ ስለንሱ አማሊዱ ነበረ ምዝራብ እንተኣብዮ ምሕዝነቶም ዝተመሰረተ ብምትእመማን በመስዋዕትነት ከምኡውን ብናይ ሓባር ዓላማ ዝምራሕ ናይ እግዚአብሔር ህዝቢ ናብ ናጽነት እንዳመርሑ ዝነበሩ እዮም መን ሙሴን አሮንን አሮን ኣብዚ ዓለም ዝወጸሉ ግዜ ምስ በጽሐ ግዜውን ሙሴ ኣብ ጎኑ ነይሩ አሮን ናብ መጨረሻው እስትንፋስ ናብ ዝወስድ ናብ ሆር ጎቦ ወጽኡ ከም ናይ ንጉስ ዳዊትን ዮናታንን ታሪኮም እውነተኛ ዕርክነት ምሕዝነት ሕውነት ሓቢሮም ጥራሕ ከም ዘይኮነ የስታውሱና ኣብ ጸጋሚ ፈታኒ ግዜ ውሽጢ ባዕሎም ንባዕሎም በመድግጋፍ በመትሕባር ሸኽሞም በመክፋል ካብ ዓርስነት ዝበልጽ ተልእኾ ጻዊት ዒት ምምላእ እዩ ነይሩ ስለዚህ ነዚ እዩ ኣብ ዓለም እቲ ታሪኮም እቲ ናይ ወዳጅነት ናይ ሕውነቶም ታሪክ ገዚፉ ዝረአ ከምኡውን ብኣውርኡ ኣብቲ መጽሓፍ ቅዱስ ተጠቂሱ ስለዝርከብ ስለዚህ ተመልከተይ ንናይሎም መዓንቲ ሕጽር ዝበለ ብዛዕባ አሮንን ሙሴን ምሕዝነቶም ሕውነቶም እንታይ ይመስል ተልእኾኦም እንታይ ይመስል ሕጽር ብዘለ መልክዑ ናባኹም ኣቢለ ኣብ ቀጸላይ ብዛዕባ ቅዱስ ባኮስ መን እዩ ትውልድ ዓዱ ኣበ እዩ ንዝብል ቀጽለ ኣብ ዩቱብ ጎጆ ፖድካስት 11 ኣብ ዝብል ክዝርግሐልኩም እየ ኩሉ ተኸታተሉ ንሎሚ ግን ኣብዚ ይኣኽለና ቴንክ ዩ